ፈነወ ኤሪ ቲቪ ምክትታል ትርከቡ ዝኸበርኩም ተዓዘብትና ከመይ ተምስዩ? ሎሚ ዓርቢ 21 ነሓሰ ሰዓት 9 ዝተዳለወ ዜናታት ውሽጥን ወፃእን ሒዝናልኩም ቀሪብና ኣለና። ንምክትታልኩም ክብሪ ዝዕድም ኣዲብ ዓብዴ። ፈለማ ኣርእስተ ዜና። ሚኒስትሪ ሕርሻ ዝወደቦ ሃገራዊ ዋዕላ ሕርሻዊ መጽናዕትታት ኤርትራ 2026 ተዛዚሙ። ኣምባሳደር ኤርትራ ኣብ ኬንያን ታንዛንያን ኣቶ በየነ ርእሶም ኣብ ዋዕላ ሚኒስትራት ጥዕና ምብራቕ ኣፍሪቃ ተሳቲፉ። ሚኒስትሪ ትምህርቲ መሃይምነት ንምጥፋእ ናይ 5 ዓመት ስትራቴጂካዊ ውጥን ሓንጺጹ። ኣብ ዜናታት ወጻኢ ብርክት ዝበላ ሃገራት ነቲ እስራኤል ኣብ ምዕራባዊ ገማግም ትኽተሎ ዘላ ፖሊሲ ምስፋሕ ሰፈራታት ኮኒነንኦ። ኣሜሪካ ኣብ ልዕሊ ኪዩባ ተወሳኺ ቁጠባዊ እገዳ ከም ዝወሰነት ኣፍሊጣ። ቻይናን ኢንዶኔዥያን ወታደራዊ ዝምድናአን ንምድንፋዕ ክሰርሓ ተሰማሚዐን። ዝርዝር ዜና። ንክልተ መዓልታት ዝቐጸለ ሃገራዊ ዋዕላ ሕርሻ መጽናዕትታት ኤርትራ 2026 ሎሚ ኣማስዩ ተዛዚሙ ኣሎ። ጋዜጠኛ ዳንኤል ወልዱ መልክዕ ጸብጻብ ዘዳለዎ ትሕዝቶ ገረመስቀል ገረዝጌር ከቕርቦ እዩ። ምስጓም ቀጻልነት ዘለዎም ስርዓታት ሕርሻን መግብን ንሃገራዊ ቁጠባዊ ዕብየት ብዝብል ቴማ ንክልተ መዓልታት ኣብ ኣስመራ ዝተቓንዐ ሃገራዊ ዋዕላ ሕርሻዊ መጽናዕትታት ኤርትራ 2026 ተዛዚሙ። ኣብዚ ዋዕላ ሕርሻዊ ኤክስተንሽንን ትግባረን ተቐባልነትን ብሓረስቶት፣ ሕርሻዊ ምዲጂታል፣ ወሰኽ ክብርን ሕርሻዊ ዋኒንን፣ ድሕነት፣ ውሕስነትን መኣዛን መግቢ፣ ሕርሻዊ ባዮቴክኖሎጂን ኣገልግሎት ላቦራቶሪን፣ ክሊማዊ ለውጢ ምብዳህን ምምካትን፣ ተወሳዊ ጸጋታትን ዕቃበ ስነ ህይወታዊ ብዙሕነትን፣ ከምኡውን ሕርሻዊ ፖሊሲ፣ ቁጽጽርን ምሕደራን ኣብ ዝብሉ ሸሞንተ ቴማዊ ዛዕባታት ዘተኮረ 76 መጽናዕታዊ ወረቓቕቲ ቀሪቡ። እቲ ብክኢላታት ዝቐረበ ዓሚቑን ኣገዳስን ትሕዝቶ ዘለዎ ወረቓቕቲ፣ ፈተነ ዓሌታት ዘርኢ ስምስም ንምስሳን ምህርትን ናይ ልምዓት ዕድላትን፣ ገምጋም ዝተፈላለየ ዓቐናት ባህርያዊ ፈሳሲ ድኹዒ ኣብ ዕብየትን ምህርትን ምሩጽ ዘርኢ ስገም፣ ደረጃታት ድሕረ ምእካብ ምህርትን ኣገባብ መብሰልን ባናና፣ ስርዓተ ትሕዞ መሬትን ተርኡ ኣብ ሕርሻዊ ልምዓትን፣ ምኽታት ዲያስፖራ ኣብ ኣግሮ ኢንዱስትሪያዊ ምስግጋር፣ ውህደት ፍርያት ዘላቒ ጸዓትን ክሊማ ቀደው ሕርሻን፣ ስነዳን ምዝገባን ቡቕሊ ኣብ ኤርትራ፣ ጽልዋ ባህርያዊ ድኹዒ ኮምፖስት ኣብ ደጋዊ ቀመማዊ ባህሪ ሓመድን ገምጋም ባህርያት ምህርትን ዓሌታት ስርናይ፣ እዋናዊ ገምጋም ህልው ብቕዓት ናይ ጸባ ከብቲ፣ ገምጋም ጀነቲካዊ ብዙሕነትን ቅርጽን መበቆላውያን ደርሁ ኤርትራ፣ ሳተላይት መሰረት ዝገበረ ትንታነ ምልውዋጥ ክሊማ፣ ከምኡውን ዳህሳስ ደጋዊ ጽግዕተኛ ገረብ ኣንበጣን ጎደበ ኣንበጣን ዝብልን ካልእን ዘጠቓለለ ነይሩ። ኣቦ ወንበር ኣሰናዳኢት ኮሚቴ ዶክተር ኤፍረም ገብረመስቀል ኣብ ዘስምዖ መዛዘሚ ቃል፣ ካብዚ ዋዕላ ዝምንጩ ቀንዲ መልእኽቲ ንኣገዳስነት ምሕያል ምትእስሳር ምርምር፣ ፖሊስን ትግባርን ዘጉልሕ፣ ከምኡውን ካብ ምርምር ዝቕሰም ፍልጠት ናብ ግብራዊ ፍታሓትን ውጽኢታዊ መደባትን ክትርጎም ከም ዘለዎ ዘነጽር ምዃኑ ኣብሪሁ። ዶክተር ኤፍረም ኣስዒቡ፣ ኣብቲ ዝተገብረ ዘተን ክትዕን ኣብ መንጎ ትካላት መንግስቲ፣ ማእከላት ምርምር፣ ትካላት ላዕለዋይ ትምህርቲ፣ ሓረስቶት፣ ብሕታዊ ጽላትን ናይ ልምዓት መሻርኽትን ድልዱል ምትሕብባር ክህሉ ኣድላይ ምዃኑ ከም ዝተነጸረ ገሊጹ። ሚኒስተር ሕርሻ ኣቶ ኣረፋይነ በርሀ ብወገኑ፣ ነዚ ዋዕላ ንምክያድ ዝመጸ ሓሳብ መንቀሊኡ እቲ ኣብ ወርሒ ጥሪ 2025 ዝተቓንዐ ኣህጉራዊ ዋዕላ መጽናዕትታት ኤርትራ ከም ዝኾነ፣ ሓደ ካብ ቀንዲ ረቋሒታት ዓወት ናይዚ ዋዕላ ድማ ኣሰናዳኢት ኮሚቴ ንልዕሊ ዓመትን ፈረቓን ዘካየደቶ ዘይሕለል ጻዕሪ ከም ዝኾነ ብምጥቃስ፣ ንኣሰናዳእቲ፣ ኣቕረብቲ፣ ብቐንዱ መንእሰያት፣ ከምኡውን ኣወሃሃድትን ተሳተፍትን ስለቲ ዝገበርዎ ዕዙዝ ኣበርክቶ ምስጋና ኣቕሪቡ። ኣብዚ ብሚኒስትሪ ሕርሻ ዝተወደበን ዑደት ናብ መርኣያ ቦታታት ዘጠቓለለን ሃገራዊ ዋዕላ፣ ላዕለዎት ሰበ ስልጣን መንግስትን ግንባርን፣ ክኢላታትን ሞያውያንን፣ ወከልቲ ሓረስቶት፣ ኣብ መስራሕቲ መግቢ ትካላት፣ ናይ ስራሕ መሻርኽትን ዕድመ ዝተገብረሎምን ብድምር ልዕሊ 300 ተሳተፍቲ ነይሮም። ኣምባሳደር ኤርትራ ኣብ ኬንያን ታንዛንያን ኣቶ በየነ ርእሶም ምስጓም ድሕነትን ልኡላውነትን ጽላት ጥዕና ኣፍሪቃ ኣብ ዝብል ቴማ ኣብ ጥዕና ህጻናትን መሰረታዊ ጥዕናውን ናብዮትን ኣተኲሩ ብ18 ነሓሰ ኣብ ዳሬ ሰላም ታንዛንያ ኣብ ዝተቓንዐ ራብዓይ ዞባዊ ዋዕላ ሚኒስትራት ጥዕና ምብራቕ ኣፍሪቃ ተሳቲፉ። ኣብቲ ንሚኒስተር ጥዕና ኣሚና ኑር ሑሴን ብምውካል ዝተሳተፎ ዋዕላ ኣምባሳደር በየነ ኤርትራን ዜጋታታ መሰረታዊ ጥዕናዊ ኣገልግሎት ንምውሓስ፣ ጥዕና ኣደን ህጻንን ንምርግጋጽ፣ ከምኡውን ኣብ ካልእ መዳያት ጥዕና ንእትኽተሎ ኣገባባትን ዘመዝገበቶ ገስጋስን ብዝርዝር ኣብሪሁ። ኣብ ኤርትራ ፖሊሲ ጥዕና ንበይኑ ዝተነጸለ ከም ዘይኮነ ዝጠቐሰ ኣምባሳደር በየነ፣ መንግስቲ ክሳብቲ ርሑቕ ከባቢታት መሰረታዊ ኣገልግሎታት ትምህርቲ፣ ማይ፣ ሕርሻን ካልእን ንምርግጋጽን ንምስፋሕን ኣብ ቀጻሊ ጻዕሪ ከም ዝርከብ፣ ጥዕና ድማ ኣካል ናቱ ከም ዝኾነ ብምግላጽ፣ ዛጊት ተተግቢሩ ዘሎ ዘተባብዕ ከም ዝኾነ ገሊጹ። ኣብ መወዳእታ ድማ ኤርትራ ተመክሮኣ ክተካፍልን ካብ ተመክሮ መሓዙት ሃገራት ክትመሃርን፣ ከምኡውን ዞባዊ ቀዳምነታት ጥዕና ንምስማር ምቕሉል ዓቕማ ከተበርክት ቅርብቲ ምዃና ኣረጋጊጹ። መሃይምነት ምጥፋእ ኣብ ዝሓለፈ ዓመታት ክካየድ ዝጸንሐ ንጥፈታት ምሕያል ክሳብ 2030 ንምጥፍኡ ዝሕግዝ ናይ 5 ዓመት ስትራቴጂካዊ ውጥን ተሓንጺጹ። ወኪል ኤሪና ሃብተ ገርጊስ ተስፋማርያም መልክዕ ጸብጻብ ንዘዳለዎ ትሕዝቶ ዳናይ ተስፋዝጊ ከተቕርቦ እያ። ሚኒስትሪ ትምህርቲ መሃይምነት ንምጥፋእ ኩሉ ዜጋ ተረባሒ ዕድላት ትምህርቲ ንምግባሩን ኣብ ዝሓለፈ 10 ዓመታት ንዝተሰላሰለ መደባት ዝግምገመሉ ዓውደ ዘተ ኣብ ከተማ ከረን ብምክያድ ክሳብ 2030 ዝዝርጋሕ ናይ 5 ዓመታት ስትራተጂካዊ ውጥን ስራሕ ሓንጺጹ። ኣብቲ ካብ 18 ክሳብ 20 ነሓሰ ብደረጃ ሃገር ዝተኻየደ ገምጋማዊ ዓውደ ዘተ፣ ዋና ዳይሬክተር ክፍሊ ትምህርትን ዓበይትን ሚድያን ኣቶ ገብረዝጊ ድማም ኣብ ዘስምዖ ቃል፣ ኩሉ ዜጋ መሃይምነት ንኸጥፍእን ኪንኡ ክስጉምን ብመደብ ትምህርቲ ንዓበይቲ፣ ዓረዮት፣ ምሸታዊ ትምህርትን ኮማዊ ኣብያተ ንባብን ዝግበር ዘሎ ወፍሪ ንክዕወት ብዝለዓለ ይስራሕ ከም ዘሎ ብምጥቃስ፣ ተራ መሻርኽቲ ክዓዝዝ ኣዘኻኺሩ። ክሰላሰል ንዝጸንሐ መደባት ትምህርቲ ንዓበይቲ ብዕምቆት ብምግምጋም፣ ናይ ዝቕጽል ዓመታት መደብ ስራሕ ንምዕዋት ተመላሊእካ ክስራሕ ብምልባው ድማ፣ ኣብተን ዛጊት ዘይተበጽሓ ከባቢታት መደብ ትምህርቲ ንዓበይቲ ብዝለዓለ ክትግበር፣ ኣብተን ዝዛዘማ ደግሲ ከየጋጥም ከኣ ልዑል ኣተኩሮ ክግበር ተላብዩ። ኣብቲ ኣጋጣሚ፣ መጠን መሃይምነት ኣብ ዝተሓተ ደረጅኡ ንምውራድ፣ ኣብ ምሕያል ምሸታዊ ትምህርቲ፣ ምዕባይ ኮማዊ ኣብያተ ንባብ፣ ምፍታሕ ሕጽረት መምህራንን መጻሕፍትን ብዕምቆት ተዘትዩ። ሚኒስተር ዞባዊ ምምሕዳራት ኣምባሳደር ዓብደላ ሙሳ ኣብ ዝሃቦ መዛዘሚ ቃል፣ ሚኒስትሪ ትምህርቲ ምስ ሚኒስትሪ ዞባዊ ምምሕዳራት፣ ሚኒስትሪ ምክልኻልን ካልኦት ናይ ስራሕ መሻርኽቱን ብምውሃድ ንዝገብሮ ዘሎ ጻዕሪ ብምምጓስ፣ መሪሕ ተራ ዝጻወት መምህር ብምዃኑ፣ መምህራን ሓያል ጻዕሪ ከካይዱ ኣተሓሳሲቡ። ኣብ ዞባ ደቡብ ኣብ ማትሪክ ናይ ዓመተ ትምህርቲ 2025 2026 ብሉጽ ነጥቢ ዘመዝገቡ ተምሃሮን ብደረጃ ዞባ ልዑል ቁጽሪ ዘዐወታ ኣብያተ ትምህርትን ተሸሊሞም። ነቲ ኣብ ከተማ መንደፈራ ዝተኻየደ ስነ ስርዓት ዝተኸታተለ ወኪል ኤሪና ፊልሞን ትካቦ ዘዳለዎ ጸብጻብ ቀጺሉ ክቐርብ እዩ። ኣብ ዞባ ደቡብ ብምውሃድ ጨናፍር ሃማመተአን ትምህርትን ኣብ ሃገራዊ መርመራ ካልኣይ ደረጃ ማለት ማትሪክ ብሉጽ ነጥቢ ንዘመዝገቡ ኣባላት መበል 38 ዙርያ ሃገራዊ ኣገልግሎት ሽልማት ደንደን ተዓዲሉ። ብ20 ነሓሰ ኣብ ከተማ መንደፈራ ኣብ ዝተኻየደ ስነ ስርዓት፣ ካብ 3 ክሳብ ምሉእ 4 ነጥቢ ዘምጽኡ 42 ሚእታዊት ደቂ ኣንስትዮ ዝርከብኦም 302 ተምሃሮ፣ ከምኡውን ብደረጃ ዞባ ልዑል ቁጽሪ ዘዐወታ ኣብያተ ትምህርቲ ተሸሊሞም። ካብ ተምሃሮ እቶም 81 ምሉእ 4 ነጥቢ ዘምጽኡ ክኾኑ ከለዉ፣ ቤት ትምህርቲ ካልኣይ ደረጃ ድባርዋ ድማ ካብ ኣብያተ ትምህርቲ ተሸሊማ። ሓላፊ ጨንፈር ሃማመተኤ ኣቶ ግርማይ ገብሩ ኣብ ዘስምዖ ቃል፣ ብቕዓት ትምህርቲ ብተሳትፎ ኩሉ ኣካል ከም ዝረጋገጽ ብምጥቃስ፣ ሽልማት ደንደን ኣብ ምሕያል ተወዳዳርነትን ምኹስኳስ ቅዱስ ቅንእን ጽቡቕ ኣበርክቶ ከም ዘለዎ ገሊጹ። ወኪል ጨንፈር ትምህርቲ መምህር ብላለ ኣርኣያ ብወገና፣ ምስጢር ብሉጽ ውጽኢት ተመሃራይ፣ ግቡእ ምክትታልን ኣተኣላልያን ወለድን ግቡእ ምኹስኳስ መምሃራንን ከም ዝኾነ ብምጥቃስ፣ በብዓመቱ ኣብ ሃገራዊ መርመራታት ሻሙናይ ክፍልን 12 ክፍልን ንብሉጻት ንምትብባዕ ዝካየዱ መደባት ኣብ ብቕዓት ተመሃሮ ዘተባብዕ ውጽኢት ይርከቦ ከም ዘሎ ሓቢራ። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ድማ ንተመሃሮ የውሃንኡ ድሕሪ ምግላጽ፣ ኣብ ዝቕጽል ናይ ኮሌጅ ትምህርቶም ዓወት ተመንዩሎም። ሽልማት ደንደን ኣብ ሃገራዊ መርመራ ካልኣይ ደረጃ ማለት ማትሪክ ብሉጽ ነጥቢ ንዘምጽኡ ተመሃሮ ዞባ ደቡብ ንምትብባዕ ኣብ 2022 ዝተበገሰ መደብ ኮይኑ፣ ዛጊት ኣብ ውሽጢ ሓሙሽተ ዙርያታት 1467 ተመሃሮ ንሽልማት በቒዖም ኣለዉ። ዝኸበርኩም ተዓዘብቲ፣ ዝስዕብ ዜና ወጻኢ እዩ። ደጊምና ንምክትታልኩም ብኽብሪ ንዕድም። ብርክት ዝበላ ሃገራት ነቲ እስራኤል ኣብ ምዕራባዊ ገማግም ትኽተሎ ዘላ ፖሊሲ ምስፋሕ ስፍራታት ብትሪ ኮኒነንኦ። እተን ሃገራት ነዚ ዝገለጻ፣ እስራኤል ኣብቲ ብውግእ ዝሓዘቶ መሬት ፍልስጤም ልዕሊ 1200 ተወሳኺ ስፍራታት ክትሃንጽ መደብ ድሕሪ ምውጽኣ እዩ። መራሕቲ ብሪጣንያ፣ ጀርመን፣ ፈረንሳ፣ ኢጣልያ፣ ካናዳን ኤውሮጳዊ ሕብረትን ትማሊ 20 ነሓሰ ኣብ ዘውጽእዎ ሓባራዊ መግለጺ፣ እቲ ስጉምቲ ንኣህጉራዊ ሕጊ ዝጥሕስ ምዃኑ ብምውቃስ፣ ኣብ ተግባር ከይውዕል ኣተሓሳሲቦም። እዚ ሓድሽ ውጥን ንምዕራባዊ ገማግም ኣብ ክልተ ክመቅሎ ዝኽእል ብምዃኑ፣ ንምትፍናን እስራኤልን ፍልስጤምን ነዳዲ ከም ዝውስኸሉ እዮም ናይ ቀረባ ተዓዘብቲ ዘጠንቅቑ ዘለዉ። እዚ ከምዚ ኢሉ እንከሎ፣ እቲ መደብ ንፍልስጤማውያን ናይ ህላወ ስግኣት ምዃኑ ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉተረሽ ወቒሱ። እስራኤል ኣብቲ ኣብ 1967 ብውግእ ዝሓዘቶ ምዕራባዊ ገማግም ኣብ ዝሃነጸቶ ዘይሕጋዊ ስፍራታት ልዕሊ 700,000 ዜጋታት ኣስፊራ ከም ዘላ ጸብጻባት የመልክቱ። ብዘይካዚ፣ ኣብ ልዕሊ ነበርቲ ምዕራባዊ ገማግም ተካይዶ ወተሃደራዊ ተጻብኦታት ኣሐይላቶ ከም ዘላ ናይ ቀረባ ተዓዘብቲ ይጠቕሱ። ኣሜሪካ ትማሊ 20 ነሓሰ ኣብ ልዕሊ ኲባ ተወሳኺ ቁጠባዊ እገዳ ከም ዝወሰነት ኣፍሊጣ። እዚ ሓድሽ እገዳ ንኩባንያታት ዕደና፣ ህንጻ፣ ከምኡውን ብርክት ዝበሉ ሰብ መዚ ኲባ ዘነጻጸረ ምዃኑ ጸሓፊ ጉዳያት ወጻኢ ኣሜሪካ ማርኮ ሩቢዮ ገሊጾም። እዚ ንዋይ ዘደስክልን ንግዳዊ ንጥፈታት ዝድርትን እገዳ ኣብ ልዕሊ ህዝቢ መንግስትን ኲባ ተወሳኺ ጸቕጢ ንምፍጣር ዝዓለመ ምዃኑ እዩ ዝቃላሕ ዘሎ። ኣሜሪካ ንሃገሩ ናይ ምጉባጥ ጥሙሕ ከም ዘለዋ ዝወቐሰ ፕረዚደንት ኪባ ሚጉኤል ዲያዝ ካነል፣ ነዚ ሓድሽ ናይ እገዳ ስጉምቲ ብትሪ ኮኒንዎ ኣሎ። ካብ 1960ታት ኣብ ልዕሊ ኪባ ቁጠባዊ እገዳ ወሲና ዘላ ኣሜሪካ፣ ተወሳኺ ጸቕጢ ንምፍጣር ናብታ ሃገር ንዝለኣኽ ነዳዲ ዓጊታቶ ከም ዘላ ይፍለጥ። ሓያሎ ሃገራት ኣብ ልዕሊ ኪባ ጸኒዑ ዘሎ በይናዊ ቁጠባዊ እገዳ ኣሜሪካ ክለዓል ተደጋጋሚ ጻውዒት ከቕርባ ጸኒሐን ኣለዋ። ህዝባዊት ሪፓብሊክ ቻይናን ኢንዶኔዥያን ወታደራዊ ዝምድነአን ንምድንፋዕ ክሰርሓ ተሰማሚዐን። እቲ ስምምዕ ሚኒስትራት ምክልኻል ክልቲኤን ሃገራት ሎሚ 21 ነሓሰ ኣብ ከተማ ጃካርታ ኣብ ዘካየድዎ ዝርርብ እዩ ተበጺሑ። መሰረት ስምምዕ ቻይናን ኢንዶኔዥያን ሓባራዊ ወታደራዊ ልምምድ ከስፍሓ፣ ወታደራዊ ሓበሬታ ክለዋወጣን ኣብ ምዕባል ኢንዱስትሪታት ምክልኻልን ክተሓጋገዛን እየን። ከም ኣካል እቲ ስምምዕ ዞባዊ ጸጥታ ንምውሓስ ከም ዝሰርሓ ብምርግጋጽ፣ ግዳማዊ ምትእትታው ብሓባር ከም ዝቃወማ ነጺረን። ኣብ ጽላት ምክልኻልን ጸጥታን ጥራይ ዘይኮነ፣ ኣብ ምዕባል ቁጠባውን ንግዳውን ዝምድናን እውን ከም ዝተሓጋገዛ ገሊጸን ኣለዋ። ኣብ 2025 ኣስታት 170 ቢልዮን ዶላር ንግዳዊ ምልውዋጥ ዘካየዳ ቻይናን ኢንዶኔዥያን፣ ኣብዚ ዓመት እዚ ነቲ ኣሃዝ ክብ ከም ዘብልኦ ኣሚተን ኣለዋ። ሩስያ ኣብ ከባቢ እተን ምስ ጃፓን ዘከራኽርኣ ደሴታት ኩሪል ፈተነ ሚሳይል ከም ዘካየደት ሓቢራ። እዚ ናይ 20 ነሓሰ ፈተነ ሒደት መዓልታት ድሕሪ እቲ ፕረዚደንት ቭላድሚር ፑቲን ኣብተን ደሴታት ዘካየዶ ናይ ፈለማ ዑደት እዩ ዝስዕብ ዘሎ። ጃፓን ነቲ ዑደት ዘለዋ ተቓውሞ ምግላጽ ዝፍለጥ ኮይኑ፣ እዚ ሩስያ ዘካየደቶ ፈተነ ሚሳይል ናይ መልሰ ግብሪ ስጉምቲ ክኸውን ከም ዝኽእል ይእመት። ደሴታት ኩሪል ንሩስያን ጃፓንን ካብ 1945 የከራኽረአን ከም ዘለዋ እዮም ጸብጻባት ዘረድኡ። ሩስያ ነቲ ጃፓን ኣብ ወታደራዊ ጽላታ ትገብሮ ዘላ ገዚፍ ወፍሪ ብምቅዋም ብተደጋጋሚ ከተጠንቅቓ ምጽንሓ ዝፍለጥ እዩ። ኣሜሪካ ብኲናት ንዘይረኸበቶ ዓወት ብቁጠባዊ እገዳታት ትፍትኖ ከም ዘላ መንግስቲ ኢራን ሓቢሩ። እዚ ዝተገልጸ ፕረዚደንት ዶናልድ ትራምፕ ኣብ ልዕሊ ኢራን ኣቐዲሙ ተወሲዱ ዘይፈልጥ ከቢድ ስምብራት ዝገድፍ ቁጠባዊ ስጉምቲ ክወስድ ምዃኑ ኣብ ዘጠንቀቐሉ ዘሎ እዩ። ንኢራን ብቁጠባ ንምንጻል ምስኣ ንግዳውን ቁጠባዊ ንጥፈታት ኣብ ልዕሊ ዘካየዳ ሃገራት ስጉምቲ ከም ዝወስድ እውን ፕረዚደንት ትራምፕ ኣተሓሳሲቡ ኣሎ። ኢራን ኣብ ስምምዕ ክትበጽሕ ዝተዋህባ ዕድል ከም ዘይተጠቐመትሉ ዝገለጸ ፕረዚደንት ትራምፕ፣ ነቲ ኲናት ብሰላም ንምዕራፍ ዝካየድ ዲፕሎማስያዊ ተበግሶታት ክቋረጽ ከም ዝኣዘዘ ዝዝከር እዩ። ንሓድሽ መጠንቀቕታ ፕረዚደንት ትራምፕ ዝኾነነ ሚኒስተር ጉዳያት ወጻኢ ኢራን ዓባስ ዒራቕጂ፣ ሃገሩ ክውሰድ ካብ ዝኽእል ዝኾነ ስጉምቲ ከም ዘይትርዕድ ኣነጺሩ። ኣሜሪካ መወዳእታ ወርሒ ለካቲት ኣብ ልዕሊ ኢራን ዘበገሰቶ ወታደራዊ ወፍሪ ልዕሊ ትጽቢታ ኮይኑ ከም ዝጸንሓ እዮም ወታደራውያን ክኢላታት ዝገልጹ። ፓኪስታን ንልኡላውነትን ግዝኣታዊ ሓድነትን ሶርያ ዘለዋ ደገፍ ኣነጺራ። እዚ ዝተሓበረ ሚኒስትራት ጉዳያት ወጻኢ ክልቲኤን ሃገራት ትማሊ 20 ነሓሰ ኣብ ከተማ እስላማባድ ፓኪስታን ኣብ ዘካየድዎ ዝርርብ እዩ። እስራኤል ኣብ ዝሓለፈ ቀረባ መዓልታት ኣብ መደበር ሓይሊ ኣየር ሶርያ ንዘካየደቶ መጥቃዕቲ ብትሪ ዝኾነነት ፓኪስታን፣ እቲ ስጉምቲ ንኣህጉራዊ ሕጊ ዝጥሕስ ምዃኑ ኣነጺራ። ነቲ መጥቃዕቲ ኣሜሪካን ቱርክን ዝርከበን ካልኦት ሃገራት ከም ዝኾነንኦ እውን ኣይርሳዕን። እዚ ከምዚ ኢሉ እንከሎ፣ ሚኒስተር ጉዳያት ወጻኢ ፓኪስታን ኢሳቅ ዳርን ሚኒስተር ጉዳያት ወጻኢ ሶርያ ኣስዓድ ኣልሻይባንን ኣብ ርክቦም፣ ሃገራቶም ኣብ ምውሓስ ዞባዊ ጸጥታ ክተሓጋገዛ ምዃነን ሓቢሮም። እዚ ከምዚ ኢሉ እንከሎ፣ ሚኒስተር ኣሳዓድ ኣልሻይባኒ ሃገሩ ነቲ ፓኪስታን፣ ቱርኪ፣ ስዑዲ ዓረብን ኣብ ዝሓለፈ ቅንያት ዝኸተሞ ወታደራዊ ውዕል ከም ትድግፎ ብምጥቃስ፣ ዞባዊ ኣገዳስነቱ ልዑል ምዃኑ ኣረዲኡ። ሚኒስተር ኣልሻይባኒ ኣብ ውሽጢ 19 ዓመታት ኣብ ፓኪስታን ምብጻሕ ዝፈጸመ ናይ ፈለማ ሚኒስተር ጉዳያት ወጻኢ ሶርያ ምዃኑ ጸብጻባት ይሕብሩ። መጠን ብርሰት ጫካታት ኣማዞን ናይ ብራዚል ኣብ ቀዳማይ ፍርቂ 2026 ምስ ተመሳሳሊ እዋን ናይ ዝሓለፈ ዓመት ክነጻጸር እንከሎ ብኣስታት 20 ሚእታዊት ከም ዝጎደለ ጸብጻባት ሓቢሮም። መሰረቶም ጸብጻባት ካብ ወርሒ ጥሪ ክሳብ ወርሒ ሓምለ ኣስታት 350 ትርብዒት ኪሎ ሜትር ጫካታት ከም ዝበረሰ፣ እዚ ድማ ምስ ናይ ዝሓለፈ ዓመት ክነጻጸር እንከሎ ከም ዝነከየ ተፈሊጡ። መንግስቲ ብራዚል መጠን ብርሰት ጫካታት ኣማዞን ኣብ ቀዳማይ ርብዒ ናይዚ ዓመት ብ17 ሚእታዊት ከም ዝጎደለ ምሕባሩ ዝዝከር እዩ። እዚ ተርእዮ እዚ መንግስቲ ብራዚል መጠን ብርሰት ጫካ ክሳብ 2030 ክገትኦ ኣውፂእዎ ንዘሎ መደብ ተስፋ ዝህብ ምዃኑ እዩ ዝግለጽ ዘሎ። ብርሰት ጫካታት ኣማዞን ቅልጡፍ መግትኢ ምስ ዘይግበረሉ ብቐሊሉ ክሓዊ ዘይክእል ኣከባቢያዊ ዕንወት ክስዕብ ከም ዝኽእል እዮም ተጣበቕቲ ኣከባቢ ከጠንቅቑ ጸኒሖም። ጫካታት ኣማዞን ብዘይካቲ ኣብ ምግታእ ክሊማዊ ነውፂ ዝፃወቶ እወታዊ ተራ ኣብ ዕቃበ ህይወታዊ ብዙሕነት እውን ልዑል ኣበርክቶ ከም ዘለዎ ክኢላታት ይሕብሩ። ዜናታት ምዛም ኣርእስታት ዜና ክደግመልኩም። ሚኒስትሪ ሕርሻ ዝወደቦ ሃገራዊ ዋዕላ ሕርሻ መጽናዕትታት ኤርትራ 2026 ተዛዚሙ። ኣምባሳደር ኤርትራ ኣብ ኬንያን ታንዛንያን ኣቶ በየነ ርእሶም ኣብ ዋዕላ ሚኒስትራት ጥዕና ምብራቕ ኣፍሪቃ ተሳቲፉ። ሚኒስትሪ ትምህርቲ መሃይምነት ንምጥፋእ ናይ 5 ዓመት ስትራቴጂካዊ ውጥን ሓንጺጹ። ብርክት ዝበላ ሃገራት ነቲ እስራኤል ኣብ ምዕራባዊ ገማግም ትኽተሎ ዘላ ፖሊሲ ምስፋሕ ሰፈራታት ኮኒነኖ። ኣሜሪካ ኣብ ልዕሊ ኪባ ተወሳኺ ቁጠባዊ እገዳ ከም ዝወሰነት ኣፍሊጣ። ቻይናን ኢንዶኔዥያን ወታደራዊ ዝምድና ንምድንፋዕ ክሰርሓ ተሰማሚዐን። እምበኣርከ ዝኸበርኩም ተዓዘብቲ፣ ነዚ ሰዓት ዝተዳለዉ ዜናታት ኣብ ተዛዚሙ ኣሎ። ስለምክትታልኩም ነመስግን። ምስ ተረፉ መደባትና ንሓድገኩም ብወገንና ሰናይ ምሸት።